ጓል ትረኽቦ ኣብ ሓቂ ዝተመርኮሰት ትርኻ ሻድሻይ ክፋል ወትሩ ረቡዕ ጸሓፍን ተራኽን መምህር ደሴ ገብረ ኪዳን ወዲ ሕቡር ዝኸበርኩምን ዝኸበርክንን ተኸታተልቲ ናይዛ ትርኻ ኣብ ዝሓለፈ ረቡዕ ሓሙሻይ ክፋል ኣነ ብፍትወት ይሆና ተማሪኸ ከም ዝነበርኩን ነዛበኮ ተረድዩ ጥርሙዝ ዓርከይ ስሕቐንን ይላገጸንን ከም ዝነበረን ንካፍተርያ ክንከይድ ከለና ብስሓቕ እንዳተላገጸ ይጸርፈኒ ስለ ዝነበረ ኣነ ከርክቦ ኢለ እናጎየኹ ቀዲምኒ ኣብታ ካፍተርያ ከም ዝኣተወን ኣብታ ካፍተርያ ምስ ኣተኹ ከዓ ኣነ ብሕፍረት ተዋሒጠ ከም ዝነበርኩን ጥርሙዝ ብጉያ ናብቶም ደቂ ዓውደ ትምህርቱ ከም ዝተጸንበረን ኣነ ከዓ ኣብታ ጎኖም ብሒተ ኮፍ ኢለ ከም ዝነበርኩን ጥርሙዝ ዓርከይ ከዓ ንዓባ ኣብ ዝጎና ይኩን ንዞም ደቂ ዓውደ ትምህርተይ ከዓ ኸላልየካ ከም ዝበለንን ምስቶም ደቂ ዓውደ ትምህርቱ ከዓ ከም ዝተላለናን ቁርሲ እናቆረስና ኸለና ኣነ ንዮሃና ምስተን በርዑትና ዝነበራ ተምሃሮ ከይትህሉ ኢለ ሰሰሪቐ ዓይነይ ወርዊረ ይጥምት ከም ዝነበርኩን ጥርሙዝ ከዓ ነዚ ዘስተብሃለ ምስቲ ቁርሲ ኣካፊዩ ይስሕቅ ከም ዝነበረን ኣነ ከዓ ብትሕቲ ዴስክ ንጥርሙዝ ዓርከይ እግሩ ይረግጾ ከም ዝነበርኩን ኣብጽሐ ገዲፈኩም ነይረ። ሎሚ ድሮ ረቡዕ ኣኺሉ ከዓ ሻድሻይ ክፋል ትቕጽል ቁርሲ ቆሪስና ከብደይሲ ተዓንጊለ ልበይ ግን ሻቁለታ መመሊሱ እናገንፈለን ዮሃና ርኸባ እናበት ብጽብጽ ኣቢላትኒ ነበረት ነስመራ ክምለስ ሓንቲ መዓልቲ ተሪፋትኒ ስለ ዝነበረት ዮሃና ርኸባ እናበለ ውሽጠይ ማራ ረበሸኒ ካብቲ መመገቢ ክፍሊ ምስ ወፃና ዮሃና ክረክብ ልክዕ ከምዚ ብፖሊስ ዝህደን ዘሎ ሰራቒ ኣብ ማእከል እቶም ቆሪሶም ንገዝኦም ዘምርሑ ዝነበሩ ተምሃሮ ኮይነ የማን ጸጋም ቀልባሕ ቀባሕ ይብል ነበርኩ። ዮሃና ግን እንተስ ኣቐዲማ ቆሪሳ ገዛኣ ተመሊሳ እንተስ ኣይመጸትን ብፍጹም ክረኽባ ወይ እውን ብማዕዶ ክሪኣ ኣይከኣልኩን። ኣነ በቲ ሓደ ሸነኽ ናይ ምላሰይ ግዜ ኣኺሉኒ በቲ ካልእ ሸነኽ ከዓ ልበይ ዮሃና ርኸባ ኢላ ሓንጊዳትኒ ኣብ ክልተ ተጻራሪ ድልየታት ተዋሒጠ ይዕለብጥ ነበርኩ። ተሪፍኒ ዝነበረ እንኩ ዕድል ኩሉ ስምዒተይ ንጥርሙዝ ዓርከይ ነጊረ ዮሃና ሻ ክንሰቲ ኢልካ ንኸተማ ኣውፃያ ምባል ጥራይ እዩ። ጥርሙዝ ዓርከይ ዋላ እኳ ብዕድመ ሳልሳይ ሞትለይ እንተኾነ ካብ መባእታ ክሳብ 11 ክፍሊ ብሓንሳብ ስለ ዝተምሃርና ማረአ ዝፈትዎ። ጥርሙዝ ዓርከይ ሓፂር ኮይኑ ዱልዱል በጽሒ እዩ። ነታ ኣብ ታሽዓይ ክፍሊ ኮሎና ካብ ነጋሲ ናብ ጥርሙዝ ዝቐየርክዋ ናይ ጀምዓ ስሙ ምስ ሰምዑ መምሃርትናን ደቂ ክላስናን መሊሶም እዮም ነታ ነጋሲ ደምሲሶም ጥርሙዝ ብምባል ኣጽዲቖማ። ጥርሙዝ ዓርከይ ብዛዕባ ዮሃና ከይሓባእኩ ኩሉ ምስ ኣዕለልክዎ ማራ ተገሪሙ ላግፂ ገዲፉ ናብቲ ቁም ነገር ብምእታው ወይ ሓወይ ኣነ ደኣ ክሳብ ክንዚ ብፍትወታ ኣላሽ ዝበልካ ዘይመሰለኒ ድሓን ሕጂ ንገዛኣ ከይደ ምሸት ከተማ ወፂና ሻይ ክንሰቲ ምስቲ ጋሻ ከዓ ጽቡቕ ጌርኩም ትላለዩ ኢለ ክቆጽራ እየ ብምባል ጥርሙዝ ዓርከይ ነተን እግሩ ክሕፀብ ኢሉ ለቢስዎን ዝነበረ ሸበት ባፅዕ
ሸፋሕ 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 እናበለ ናብ ገዛ ዮሃና ገጹ ብቅጽበት ተበገሰ። ዝኸበርኩምን ዝኸበርክን ተኸታተልቲ ናይዛ ትረኻ ሻድሻይ ክፋል ነዚ ትመስል ኣብዚ እውን ትውድእ ኣብ ዝመጽእ ረቡዕ ሻብዓይ ክፋል ሒዘልኩም ክሳብ ዝቐርብ ከም ጀማሪ መጠን ኮመንት ሰብስክራይብ ላይክ ካባኹም ሓገዝ ክደልየ ክትሕጉዝኒ ብትሕትና እናተላበኹ ሎሚ ኣብዚ እገድፈኩም ኣብ ዝመጽእ ረቡዕ ኣብ ሻብዓይ ክፋል ክሳብ ንራኸብ ሰናይ ሰሰናዩ ቻው